ሓሙሻይ ወራር ታሪኹ ይተንተን። ባደንደን ዲኻዬ ሰሚዕካዮ ዶ ደርጊ ዳሓሹ ሰሚዕካዮ ዶ ወራር ዳሓሹ። ክቡራትን ክቡራንን ሰማዕትና፣ ሕጂ ናብ እምባ ደንደን ናብ ሳሕል ክንወስደኩም ኢና። ኣብ እምባ ደንደን ኣብዛ ሰዓት እዚኣ ተምሃሮ ካድር ማእቶታዊ ስራሓት የካይዱ ኣለዉ። ልኡኽና ዮናስ ኣብርሃም ገብረ ኣልፋ እውን ኣብቲ ቦታ ምስኣቶም ተረኺቡ ማእቶታዊ ንጥፈታት የካይድ ኣሎ። ብዛዕባ እዚ ዘካይድዎ ዘለዉ ንጥፈታት ሕጽር ዝበለ ጸብጻብ ክህበና ኣብ መስመር ከነእትዎ ኢና። ሄሎ ዮናስ። ሄሎ ኤፍሬም። እቲ ንጥፈታት ከመይ ከም ዘሎ ስእላዊ መግለጺ ክትበና ኢኻ። ኣበይ ኣበይ ቦታ ኢኹም በጺሕኩም ዘለኹም? ክንደይ ትኣኽሉ ሰባት ኣለኹም? እቲ ዕድመ እውን፣ ደረጃ ዕድመ ናይቶም ተሳተፍቲ እውን ኩሉ ንገረና። ሕጂ ኣብ እምባ ደንደን ዝበሃል ሓደ ታሪኻዊ ቦታ ኢና ዘለና። ከምቲ ኩሉ ወለዶ ዋርሳይ እውን ዝፈልጦ፣ ኩሉ ሓፋሽ ህዝብና እውን ዝፈልጦ፣ እዚ ቦታ እዚ ሓደ ካብቲ ዝሓር እውን ሃገር ዝፈጠረ፣ ኣብዚ ዝተጠርየ ናይ መኸተ ሓይሊ እናገበረ ተጋዳላይ ክሳብ ናብቲ ዝለዓለ ጥርዚ ናይ ዓወት እውን ዝበፅሐ መሰረቱ እዚ ምዃኑ፣ እዚ ቦታ እዚ ከባቢታት ናቕፋ ኣብ ዝርከብ እዩ። ኩሉ እዚ ድፋዓት ድማ በዓል ሪጎለ፣ ቴስታ፣ መርከብና፣ ንባዕሉ ዝደለና ደንደን ኣብ መንጎ እውን ነዚ ቦታ እዚ ብልክዕ ዝፈልጡ ተጋደልቲ መንጎ ከእቱ እየ። ብዝኾነ ግን ሕጂ እዚ መደብ እዚ ብቐንዱ ተሰሪዑ ዘሎ ብኡ ጌርካ ነቲ ሓድሽ ወለዶ ናይ ታሪኽ ምስግጋር ንምግባርን ነቲ ናዚ ቦታ ዝፈልጦ ተጋዳላይ እውን ነዚ ዳሕራይ ወለዶ ታሪኽ ንምስግጋር ዝዓለመ እዩ ዝካየድ ዘሎ። እቲ ተዳልዩ ዘሎ መደብ ጽንሕ ኢልና ሕጂ ናይ ድፋዕ ምትዕርራይ ንገብር ኣለና። እቶም ቀደም ኣብዚ ዘዐረይዎ ተጋደልቲ በብግዜኡ እናተሓደሰ ነቲ ሓድሽ ወለዶ መታን ከም ዘለዎ እቲ ታሪክ ክሰጋገር ይኸይድ ኣሎ። ሕጂ ኣካል ናቱ ኮይኑ ኣስታት 400 ዝኸውን ሰብ እዩ ናብዚ መፂኡ ዘሎ። ዝበዝሕ ሓድሽ ወለዶ እዩ። እቲ ታሪክ ድማ ንዑ ንምስናቕ ዝዓለመ ከም ዝተቐጽኮ ተዳልዩ ዘሎ መደባት ብዘይካ እቲ ብጉዕዞ ገይሩ ብእግሪ ካብ ናቕፋ ብእግሪ ናብዚ ደይቡ ዘሎ ዝኩሉ 400 ዝኣክል ሰብ እቲ ታሪክ ምስግጋር ኣሎ። ነቲ ድፋዕ ምሕዳስ ኣሎ። ሕጂ እዚ እዋን እዚ ኩሉ እቲ ድፋዕ ምሕዳስ ይርከብ ኣሎ። መደባት ድማ ምስኡ ዝኸይድ ተሰሪዑ ኣሎ። መደባት ግጥሚ ኣሎ፣ ትረኻ በቶም ኣብዚ ዝወዓሉ ኣብቲ እዋን እቲ ኣሎ ግጥሚ፣ ዝተፈላለዩ ግጥምታት ማለት እዩ። ሓደ ሓሙሽተ ኮን ግጥምታት ተዳልዩ ኣሎ። ኣብ መንጎ ናይ ምዝንታው ታሪክ ተዳልዩ ኣሎ። መዕፀዊ መደባትን በቶም ዝምልከቶም ሓለፍቲ ናይዚ ጉዕዞ ዝወደቡ ኣካላት ኣለና ማለት እዩ። ኣብዛ ሰዓት እዚ ኣበይ ኣለኹም? ሕጂ ኣብዛ ሰዓት እዚኣ ልክዕ ኣብ እምባ ደንደን ኣለና። ኣብታ ጫፍ ናይ እምባ ደንደን ቦታ ንርከብ ኣለና። ነቲ ኣብኡ ዘሎ ናይ ነዊሕ ዓመታት ዝኸደ ድፋዓት ድማ ተፈራሪሱ፣ ዋላ እኳ በብግዜኡ ይፅገን እንተነበረ፣ ሕጂ ድማ ቁሩብ ፈራሪሱ ፀኒሑ ንዕኡ ኣብ ምፅጋን ንርከብ ኣለና። ፅንሕ ኢልና ድማ ናብቲ ስነ ስርዓት ክንኣቱ ኢና ማለት እዩ። እቲ ቀዲመ ዝሓበርኩ ማለት እዩ። እቲ ዘሐብን ነገር ኤፍሬም ገርመካ፣ ኣብዚ ኩሉ ታሪክ እዩ ዝንበር። እቲ ድፋዕ እንተሪኢኻ ታሪክ ምስኡ ዘሎ ነፍሲ ወከፍ ሓመድ፣ ነፍሲ ወከፍ እምኒ ናይ ሓፃዊን ጅላድ ዝመልኦ ቦታ እዩ። ማዕረ ክንደይ ተጋደልትና ኣብዚ ፀኒዖም ይምክቱ ከም ዝነበሩ፣ ማዕረ ክንደይ ሓፃዊን እውን ኣብዚ ይዓልብ ከም ዝነበረ፣ ገለገለ ቦታታት ኩባንያ ዝተባህለ እውን ኣሎ ኣብዚ ከባቢና። እቲ ኩባንያ ካብ ምሒር ሓፃዊን ምዕላቡ፣ ነፍሲ ወከፍ ዝረገፅካ ሓጨል ጭል ጭል እናበልካ ኢኻ ትኸይድ። ሕጂ ብሓፃዊን ዝተመልኦ ቦታ ዘይዓልቦ ኣፅዋር ስለ ዘይነበረ እዩ ናብኡ ብኩባንያ ተሰሚዩ ካብቲ ኩሉ ድፋዓት ማለት እዩ። ብዝኾነ ኣብ መንጎ መንጎ እውን ዝኾነ ነቲ ቦታ ዝፈልጡ ክንሓትት ኢና። ብዝኾነ ግን ጋንታይ እውን ሕጂ ነቲ ድፋዕ ምዕራይ ዛዚሞም ናይ ስእሊ መደብ ንገብር ኣለና፣ ገለ ብሉ ኣለዉ። ንኣብነት ጆን ኣሎ ሓደ ምሳይ ካብዞም ምሳና ዘሎ ጉጅለ ናብኡ ከብለካ እየ፣ ዝመሰለካ ሕቶ ሕትቶ። ሕራይ ኣቕርበለይ። ሄሎ። መርሓባ። ምናልባት ጆን ኢልኒ ኣሎ፣ ግን ምሉእ ስምካ መን ክብል? ዮሃንስ ገብረየሱስ እየ። ዮሃንስ ጌረሱስ፣ ካበይ ኢኻ ተበጊስካ? ካብ ቤተ መዘክር ዞባ ሰሜን ባሕሪ። ቤተ መዘክር፣ ሃገራዊ ቤተ መዘክር ዞባ ሰሜናዊ ቀይሕ ባሕሪ። ጆን፣ ከመይ ቀኒኻ? መስገን ደሓን ኢና፣ ከመይ ኣለኹም? ኣብዚ ትሳተፉ ዶ ኣለኹም? ካብ ዝተፈላለየ ኩርናዕ ናይ ኤርትራ ዝመጻኹም፣ ኣብ ዝተፈላለየ ጽፍሕታት ናይ ሓላፍነት ዘለዉ እውን ዝሳተፉ ኣለዉ ከም ዝመስለኒ። እስከ እቲ ሕብራውነት ናይቶም ተሳተፍቲ ዶ ኣለኹም ግለጸለይ ጆን። ሕራይ፣ ኣስታት 400 ዝኸውን መንእሰይን እቶም ዋላ የከኣሉ ዝበሃሉ ቀደም ነዚ ጎቦታት ሰንጢቖም ዓወት ዘምፁልናን ብሓባር ኢና ዘለና ማለት እዩ። ክልተ ወለዶ። ኩሉ ከዓኒ ዝብዚ ዘሎ ካብ ዝተፈላለየ ትካላት ናይ መንግስቲ፣ ካብ ሰራዊት፣ ካብ ሚኒስትርታት፣ ካብ ምምሕዳራት፣ ካብ ማሕበራት ዝመፀ እዩ። ኩሉ ከዓ ናይ ብሓቂ ነቲ ጎቦ ብዘደንቕ ኣገባብ እዩ ደይብዎ። ኩሉ ከዓ ናይ ብሓቂ ሕልንኡ ኣቢሉ ከየዕረፈ ኣብቲ ድፋዕ ንምፅጋን እዩ ተበጊሱ። ምክንያቱ እዚ ድፋዕ እዚ ኣዝዩ ድልዱል ድፋዕ ዝነበረ ድፋዕ እዩ። ደንደን ኩሉና ከም ንፈልጦ እዞም ሰባት እዚኣቶም ከዓ ናይ ብሓቂ እቲ ሒዞሞ ዝመፁ ኣብ ሓንጎሎም ብፍላይ እቶም ንኣሽቱ ወለዶ ከምዚ እውን ኣይመስሎም ኣይነበረን። ማዕረ ክንድዚ ብራኸ ዘለዎ እቲ ኣግራብ ከማን ንባዕሉ ብኸመይ ዝመፂ ካብዚ ደይቡ፣ ከመይ ገይሮም ካናለታት ልክዕ ከም ብኢንጂነራት ዝሰርሕዎ ዝመስል ኢሎም ናይ ብሓቂ እቲ ሕቶታት ዝሓትዎ ዘለዉ። ኩሉ እቲ ስማት ከ ከመይ ዝመፀ እዩ? እቲ ስማት ኣብዚ ዘሎ ፋርኔሎ ዶ፣ ኩባንያ፣ ዋንጫ፣ ደንደን፣ ጓል ደንደን እናተባሃለ ዝብል ዘሎ። ኣነ ናይ ብሓቂ እቲ ዘሐጉስ ግን እቲ መንፈስ ናይቲ መንእሰይ ኩሉ ስጋብ ሕጂ ዋላ ግደፍዎ ደሓን ኣኽለኩም እንዳበልና እዮም ዝሰርሑ ኣለዉ። ሪኦም ኣለኹ ኣብዚ ኩላቶም ማለት እዩ። ምክንያቱ እቲ ሕልና ስለ ዝኾነ ማለት እዩ። እቲ ሕልና ከዓ ጥራይ ዘይኮነ እቲ ሕድሪ ናይ ሰማእታትና፣ ሕድሪ ናይቶም ዝገደፉልና፣ እቲ ንሕና እዚ ቀሊል እዩ ክንገብሮ ንኽእል ኢና፣ ንሳቶም ካሊእ እዮም ገይሮም፣ ዋላ ሓንቲ ከይበልዑ ከሰትዩ ኣብዚ ጎቦ እዚ። ስለዚ ንሕና ግን በሊዕና ሰቲና ኢና እውን ደይብና ነዚ ዝብል ዘለዉ እሞ ናይ ብሓቂ ከዓ ዘሐጉስ ስራሕ እዮም ዝሰርሑ ዘለዉ ኤፍሬም። ዮሃንስ፣ ምናልባት ሕጂ እስኹም ኣብ ናቕፋን ከባቢኣን ኢኹም ዘለኹም፣ ብፍላይ ከዓ ኣብ ደንደን ደይብኩም ኣለኹም፣ ኣብ ዝለዓለ ጫፍ ማለት እዩ። እወ። እምባ ደንደን ከዓ ኣብ ታሪኽ ናይ ብረታዊ ቃልሲ ህዝቢ ኤርትራ፣ ብፍላይ ከዓ ናይ ህዝባዊ ግንባር እንድሕር ርኢኻዮ፣ ዓቢ ኩርናዕ ወይ ከዓ ዓቢ ታሪኽ ዝተፈጸመሉ እዩ ዝደይብኩሞ ዘለኹም። ድፋዓት ኣብ ናቕፋ እስኹም ዘለኹም ሕጂ ምስ ደየብካ ንወገን የማን ኢኹም ዘለኹም። እወ፣ ንወገን ጸጋም ዝርከብ ከ ኣዝዩ ታሪኻዊ ዝኾነ ቦታታት ወይ ድፋዓት ኣሎ። ከምዚ ታባ ውፍያት፣ ናይ ሳልፈር፣ ዝተፈላለየ ከባቢታት። ገና ግን ብዙሕ እዋን ናብዛ ክትድይብ ከለኻ፣ ክትኣቱ ከለኻን ጸጋም ወይ ከዓ ምስ ኣተኻን የማን ዘላ እዘን በዓል ክንጠቕሰን ዝጸናሕና ቦታታት ኢኹም ኣቲኹም ዘለኹም። በዓል ኩባንያ ኣለዋ፣ ፊደል ፐ፣ ዝተፈላለያ በጺሕኩም። ሕጂ ኸዓ ደንደን ደይብኩም ኣለኹም። ድፋዓት ኣብኡ ቅድሚ ሕጂ እውን ርኢናዮ ነርና፣ ንስኻ ዝነበርካዮ። ገለ ምሕዳሳት ተገይርሉ ነይሩ፣ ግን ከምቲ ዝግባእ ኣይተዓቀበን ዘሎ። ንስኻ ኸዓ ከም ኣብ ምዕቃብ ናይ ቅርስታት ዘለኻ መጠን ከመይ ኣሎ እቲ ድፋዓት ሕጂ? ኤፍሬም፣ ኣብቲ ናይ ብየማን ወገን ዘሎ፣ የማናይ ወገን ግንባር ዘሎ እንታይ ይበሃል፣ ስጋብ ሪግ ወለድ ዝኸውን ብህዝብን ክፍለ ሰራዊት 61 ሰራዊትን ኣብ 2018 ብዝበለፀ ኣገባብ ተቢሉ እዩ ማለት እዩ። እዚ ከዓ ብሓገዝ ኣብ ኤርትራውያን ኣብ ወፃኢ ዝነብሩ፣ ኣብ ሽወደን ዝነብሩ፣ ኣብ ዩትበሪ ሽወደን ዝነብሩ ብፅቡቅ ተፀጊኑ እዩ። ሕጂ እውን እዚ ዝግበር ዘሎ ከም መዘኻኸሪ ደኣ እምበር ብዓብዩ መደብ መንግስቲ እውን ኣነ ሒዝዎ ዘሎ ኮይኑ ይስማዓኒ። ካልእ እውን እቲ ዞባ እውን እቲ ፀጋማይ ወገን እውን ክምደብ ከም ዘለዎ ካብ ሕጂ ናይ ቦታ ስራሕ ሃቡና ጥራይ እንታይ ክንገብር ከም ዘለና እውን ዝብል መግለፂ ተዋሂብና ስለ ዘሎ በቲ ዞባ። ስለዚ እታ ናይ ፀጋማይ ወገን እውን ናይ ፅርግያን ናይቲ ምዕራይ ናይቲ ድፋዓትን ክካየድ እዩ። ብዝበለፀ ግን ኣብቲ ናይ 2010 ርኢናዮ ዝነበርና ሕጂ ካብኡ ንላዕሊ ተሓዲሱ ኣብ 2018 ህዝብን ሰራዊትን ካብ ፊደል ፐ ስጋብ ሪጎለ ብሓባር ኮይኑ ቢልዎ ስለ ዘሎ ዝበለፀ ደሓን ኣሎ። ሕጂ ከዓ ዝያዳ ዘዘኻኽረና መደብ ንገብር ኣለና። ክፅገን ከም ዝኽእል ብዓቕሚ ናይ ሰብ እውን ርኢናዮ ኣለና። ንፀጋም ወገን እውን ከም ዝበልኩ ሓሳብ ኣለና ኣብ ሙሉእ በቲ ኮሚሽን ባህልን ስፖርትን። ስለዚ ተስፋ ገብር እዚ ጀሚሩ ኣሎ እዚ ስታይ ኣብ ዝለዓለ ደረጃ ክበፅሕ ይኽእል። በቲ ጸጋማይ ወገን ግንባር ናይ ናቕፋ ወይ ከዓ ሰሜናዊ ሳሕል እንብሎ ማለት እዩ። ኣብኡ ሕጂ እዚ በዓል ታባታት፣ ታባ ውፍያት ብዙሕ ኣሎ። ኣዝዩ ጅግነት ዝተፈጸመሉ፣ ብፍላይ ንጎላጎል ናሮ ዘውስድ ከባቢታት። እወ፣ እወ። እዚ በጺሕኩሞ ዶ ዳህሲስኩሞ ዶ ነይርኩም ኣብ ዝሓለፈ እዋን? ብፍላይ ከዓ እወ፣ ንስኻ ብዝተፈላለየ ቦታ ትዘውር ስለ ዝነበርካ። እወ፣ ተረዲእኒ። ንሕና ዳህሲስና ኣለና። ዋላ ሓለፍትና እውን ዓበይቲ ሓለፍቲ ናይቲ ኮሚሽን ባህልን ስፖርትን ኣመሓዳሪት ዞባ ዘላቶ ብምሉእ እዚ ከይድናያ እንዲና። ሕጂ በብደረጅኡ በብዓቕምናን ብሓገዝ ከምዚ ናይዚ ሕጂ ተረኺቡ ዘሎ መንእሰያት እውን ብትምህርቲ ካድር ዝመፁ እንታይ ክግበር ከም ዝኽእል ዳህሲስና ኣለና። ዋላ እውን እቲ ኣንደርግራውንድታት ኣብ ውሽጢ ዘሎ ብብዝሒ ኣሎ። ኣዝዩ ካብ 1500 ንላዕሊ በቲ ቆፀራ ጌርናዮ ዘለና። እሱ እውን ብኸመይ ክፅገን ይኽእል፣ ህዝቢ ዝፅግኖ፣ ሰራዊት ዝፅግኖ፣ ከምዚ ከዓ ንፅግኖ ኣገባባት ክንፈጥር ተስፋ ገብር። ግን ክጅመር ምዃኑ ናይ ብሓቂ ተኣመን እየ ኣነ ማለት እዩ። ኣባ ጉምባሕ በረኻ ንገረና እንዶ ካብቲ ዝሓለፈ እንታይ ርኢኻ? ዘይተሓቱ ግዳ ኢራብ ምስ ተሰሓ፣ ክሓተክን ኣነ ኢራብ ምስ ተሰሓ፣ ኢራብ ምስ ተሰሓ እስከ ተናስሓ። ኣይንሕተትን ኢና ንሕናስ ንኣሽቱ ኢና፣ ኣዴታትና ነይረን ግን ብዙሕ ዝሰክሓ፣ ንኸዘንትዋልና ብዙሕ እንዳፈርሓ፣ ተኹሲ ነይሩ ብላና ወጊሓ ጸቢሓ፣ ተኹሲ ነይሩ ብላና ወጊሓ ጸቢሓ። ሃሎ፣ ሚኪኤል ጠዓመ፣ ከመይ ትኸውን? ጽቡቕ፣ ከመይ ኣለኻ? ሚኪኤል ጠዓመ፣ ናይ እዛ ትሰርሕ ዘላ ጠርናፊ ናይታ ጋንታ ኢኻ ዘለኻ መስለኒ። እስከ ብድሕረ ባይታኻ ክንጅምር፣ ኣበይ ኢኻ ትሰርሕ፣ ካበይ ኢኻ መጺኻ? ምኽንያቱ በዓል ጆን ዮሃንስ ኣጋጣሚ እፈልጦ ጸኒሐ እሞ፣ ንስኻ ኸ ካበይ ኢኻ ኣብዚ ካድር ትሳተፍ ዘለኻ? ስመይ ሚኪኤል ጠዓመ እበሃል። ካብ ኣወሃሃዲ ምሕደራ ሞያዊ ጸጋ ሰብ ዓዲ ሃሎ መጽየ፣ ኣብ ካልኣይ ደረጃ ካልኣይ ኮርስ ናይ ቤት ትምህርቲ ካድር እመሃር ኣለኹ። በዚ ሎሚ መጺናዮ ዘለና ኸኣ ኣብዚ ዘሎ ቦታ ናይ ደንደን ናይ ጉዕዞ ጌርና መጺና፣ ካብ ሰዓት 6 ካብ ቦታና ተበጊስና፣ ሕጂ ኣብ ደንደን ንርከብ። ኣብዚ ኸኣ እቲ ናይ ሰውራ ወይ ድማ ናይ ኣያታትናን ኣቦታትናን ኣሕዋትናን ዝነበረ ድፋዕ ርኢናዮ፣ ብጣዕሚ ኢኻ ትሕጎስ። ብሓፈሻ እዚ ዘሎ መንፈስ ናይዚ መንእሰይ ክትሪኦ ከለኻ ናይ ብሓቂ ኢኻ ትግረም። ምኽንያቱ ክሳብ ክንድኡ ህርፋን ድሌት ምርኣይ ናይዚ ከባቢ ኣሎ ክትብል ኢልካ ኣይትግምግሞን ኢኻ። ኣብዚ ምስ ረኣኻዮ ግን እቲ ክንድኡ ዝኣክል ዓቐበት ወፂኦም ኣብዚ ብስራሕ ድንሕን ክትብሉን ክዕርዩን ክተዓራርዩን ክትርኢ ከለኻ ዝበለፀ ኮይኑ ይስምዓካ። መንፈስካ ከዓ ይሕደስ። እቲ ታሪኽ ዝውረስ ዘሎ ኮይኑ እዩ ዝስምዓካ። ብርግጽ ከዓ ይውረስ ኣሎ በቲ ኩነታት ክሪኦ ከለኹ። መንእሰያት ዲኹም ትበዝሑ ዘለኹም ብምሉእኹም? ኣብኡ እውን ንዓኹም ዘሰንዩ፣ ብፍላይ ከዓ ኣብቲ ድፋዓት ቀደም ዝነበሩ፣ ብዛዕባ እቲ ድፋዓት ከዓ መብርሂ ዝህቡኹም፣ መኸተ ናይ ተጋዳላይ ከመይ ከም ዝነበረ ዝተፈላለየ ስእላዊ መግለጺታት ዝህቡኹም ሰባት ከለዉ ዶ? ብርግጽ ኣለዉ። ኣብቲ ቦታ ሰብ ውዕሎ ኣለዉና። እቲ ተመጣጣኒ እዩ ዘሎ፣ እቲ መንእሰይ፣ እቲ ገዲም ተጋዳላይ፣ ሃገራዊ ኣገልግሎት ተመጣጣኒ እዩ ዘሎ። ደቂ ኣንስትዮ ዝተጸንበርኦ ኮርስ እዩ። ተመጣጣኒ ብዛዕባ እቲ ናይቲ ከባቢ ዝፈልጥ፣ ብዛዕባ እቲ ቦታ ዝነበረ፣ እቲ ድፋዕ ዝነበረ ታሪኽ እውን በብቲ ከባቢኡ እንዳዘንተውልና እዮም ዘለዉ። ሕጂ እውን ልክዕ ብኸምኡ ኢና ክንከይድ። ገና መደብ ሕጂ ተሰሪዑ ኣሎ። እዚ ገና ምሕዳስ ናይቲ ዝነበረ ድፋዕ ኢና ዘለና ክሳብ ሕጂ። ከመይ ይቕበሎ ኣሎ እቲ መንእሰይ ነቲ ታሪኽ? ምኽንያቱ ኣብኡ ዝተፈጸመ ጅግንነት ክትኣምኖ እውን ዘጸግም እዩ። ብፍላይ ከዓ እቲ ኣቃውማ ናይ ቅርጺ መሬት ክትሪኦ ከለኻ ኣዝዩ ከቢድ እዩ። ኣብኡ ሓኺርካ ክትዋጋእ፣ ከተዋግእ ኣዝዩ ዝኸበደ ምንባር እዩ። ብፍላይ ምስቲ ቀረብ ናይ ሎጂስቲክ እውን ካብትን ናብትን ንኸተመላልስ ጽጉም ምስ ምንባሩ፣ ማዕረ ክንደይ ተጋዳላይ ኣብኡ ተጸጊሙ ነቲ ሓርነት ከም ዝተቓለሰ ዘርእየካ እዩ። እሞ ከዓ ን9 ዓመታት እዩ ተረባሪቡ። እሞ እዚ እቶም ዘለኹም መንእሰያት ከመይ ይቕበልዎ ኣለዉ ታሪኽ? ብዛዕባ እዚ ቦታ ርእየን እቲ ዝሓለፈ ታሪኽ ርእየን ክገልጸካ ቃላት እዩ ዝውሕደኒ። ሕጂ ከምዚን ከምዚን እንድሕር ደኣ ክብለካ ጀሚረ ከየጉድለሉ ዝኾነ ነገር ከይተናኽፎ ከም ዘለዎ እዚ ብኣይ ክግለጽ ዝኽእል ኣይኮነን። ምኽንያቱ ሓያል ታሪኽ ዝሓለፎ፣ ሓያል ብድሆታት ዝሓለፎ እዩ። እዚ ሰብ ኣብዚ ክንድዚ ኮን ከባቢ ዓቐበትን ክንድዚ ኮን ሕማቕ ከባቢ ክትሪኦ ከለኻ፣ ኣእማን ዝበዝሖ፣ ዘፀር ዝበዝሖ ከባቢታት እሞ ከዓ ብዘይ እኽለ ማይ ኣብዚ ክትነብር ንክንድዚ ዝኣክል ዓመት ከም ዝሰማኻዮ 9 ዓመታት ዝኣክል ኣብዚ ክኸውን ኣብዚ ቦታ እዚ ከም ብቐዲምካ ዝገለጽካዮ ኣዝዩ ከቢድ እዩ። መንፈስ ናይዚ እዚ ዘሎ ከምዚ ካብ ገዛ ውፅእ ኢልካ ኣብ ካንሸሎ ተኽሊ ተስቲ ዘለኻ ከምኡ ጥራሕ ክንድኡ ተጓዒዙ ናብዚ መፅዩ ነዚ ድፋዕ ዘሐድስ ዘሎ ኮይኑ ኣይስምዓካን እዩ። እንታይ ደኣ ካብ ንእሽተይ ናይ 5 ደቂቕ ጉዕዞ ኣቢሉ ማይ ደስቲ ዘሎ ወይ ከዓ ደስቲ ዘሎ ዝፍሕር ዘሎ ኮይኑ ጥራሕ እዩ ዝስምዓካ። ምኽንያቱ መንፈሱ ኣዝዩ ፍሉይ ፍሉይ ዝኾነ መንፈስ እዩ ዘለዎ። ምኽንያቱ እቲ ዝሓለፈ ታሪኽ ሲ ንሕና ነዛ ዘይትጠቅም ንእሽቶ ዓቐበት መፂና ኣብዚ መፂና ክንሰርሕ ኣብዚ መዋእሎም ኣብዚ ክነብር ዕድመ ንእስነቱ ኣብዚ ዘድለየልና ነዚ ታሪኽ እዚ ከነስተማቕር ነዚ ንፋስ እዚ ከነስተማቕርን ብኩሉ መኣዝን ተተጠዊና ክንስሕቕን ክንሰኣኣልን ዘግበረና ስውኣትና ክብረት ይሃቦም፣ ጽንዓት ይሃቦም፣ ዘለኣለማዊ ዝኽሪ ንዕኦም ይኹን። እምበር ኣብዚ ዘሎ መንፈስ ገሊጽካ ዝውዳእ እውን ኣይኮነን። ካብ ክትሰምዖ ክትሪኦ ከለኻ እዩ ብዝያዳ ዝትንክፈካ ዝኾነ ነገር። ንስኹም ከዓ ብዝያዳ ከዓ ሕጂ ምስ ረኣኹሞ ዋላ እቲ ታሪኽ ፍለጥዎ፣ ዝያዳ ከዓ ክትትንከፉ ትኽእሉ ኢኹም ኣብኡ ምስ ዘየብኩም እሞ ነቲ ኣብዚ ዘይበጽሐ መንእሰይ ከዓ ብዙሕ ኣሎ። ብዙሕ ኤርትራዊ ዳርጋ ኣይበጽሖን። እምባታት ደንደን ንበሎ፣ ዝተፈላለየ ኩርናዓት ወይ ድፋዓት ናይ ሳሕል ዝነበረ ኣይበጽሖን መንእሰይ ዘሎ እሞ እስከ በዚ ኣጋጣሚ ንመንእሰይ እንታይ ክትብሎ ትደሊ? ቅድሚ ንመንእሰይ ምባለይ ኣነ ንመጀመርታ ግዜ ነዚ ቦታ እዚ ድይቦ ዘለኹ እዩ። ብዙሕ ግዜ ንናቕፋ ተመላሊሰ ኣለኹ። በቲ ጽርግያ ክሓልፍ ከለኹ ጥራይ ኣማዕድየ ዝሪኦ እምበር ረጊጸን ኣይፈልጥን። ንመጀመርታ ግዜ ሎሚ ክረግጾ ከሎ ፍሉይ ሓጎስ እዩ ተሰሚዑኒ። ነዚ ኣነ ተሓጒሰዮ ዘለኹ ንምስትምቓር ንኩሉ መንእሰይ መደቡ ግዜኡን ኣመቓሪሑ ኣብ ዝተፈላለየ እዋናት ነዚ ታሪኻዊ ቦታ ክርእዮ ጥራሕ እየ ዝመክር። ብመሰረት ተጋደልቲ ዘዕልዎ እምባ ደንደን ኣዝዩ ጫካ እዩ ነይሩ ቅድሚ ተጋደልቲ ኣብኡ ምስፋሮም። ደሓር ግን ናብ ቀላጥ ቦታ እዩ ተቐይሩ። ብሰንኪ እቲ ኲናት ከምኡ እውን ንድፋዓት ዝኸውን ኣጉናድ እናቆረፅካ ድፋዓት ምስራሕ እውን ኣገዳሲ ስለ ዝነበረ ህይወት ከተድሕን ተላፅዩ እዩ ነይሩ። ኣነ እውን ቅድሚ ከባቢ 10 ዓመት ክኸውን ርእየ ነይረ እዚ ከባቢ እዚ። እሞ እስከ ሕጂ ከመይ ኣሎ? እንታይ ኣሰራት ከ ትረኽቡ ኣለኹም? ኣሰር ናይ ኲናት? ኣሰር ኲናት ብዝተፈላለዩ ጣልሃታት፣ ዝተፈላለዩ መዳፍዕ ኣብዚ ዝወደቑ ክኾኑ ይኽእሉ እዮም። ናይ ወገን ክኾኑ ይኽእሉ ወይ እቶም ጣልሃታት ናይ ወገን ክኾኑ ይኽእሉ፣ ናይ ጸላኢ ክኾኑ ይኽእሉ። ብሓፈሻ ግን እቲ ካብ ጸላኢ ተወርዊሩ ክትብሎ ትኽእል ዝተፈላለዩ ጣልሃታት ኣብዚ ንረክብ ኣለና። ኣጋጣሚ ከማን ኣብዚ እንዳሰራሕና ዝተሰብረት ፋስን ሓንቲ ኣፍራዛን ረኺብና ኣጋጣሚ ኮይኑ፣ ኣብዚ ሕጂ ብዙሕ ኣሰራት፣ ኣዝዩ ኣዝዩ ብዙሕ ኣሰራት፣ ብዙሕ ኣሰራት። ስለዚ ብዛዕባ እቲ ኣቐዲምካ ዝሓተትካኒ ቀላጥ እዩ ዘሎ፣ ቅድሚ 10 ዓመት ብዙሕ ገረብ የብሉን፣ እቲ ዝነበረ ገረብ ንድፍዓት ተቖሪጹ ንዝብል፣ ኣብዚ ዝሪኦ ዘለኹ ገረብ ብጣዕሚ ዓቢ ገረብ እዩ፣ ተቖራሪጹ ክኸውን ይኽእል እዩ። ኣብዚ ሕጂ ዘሎ ኮይነ ዝሪኦ ዘለኹ እውን ኣብቲ እምባ ደንደን ኮይነ ክርኢ ከለኹ ደሓን ዝኾነ ኣገራብ ኣለዎ እየ ዝሪኦ ዘለኹ። ታህሶስ፣ ዝተፈላለየ ሰራዋት ኣሎ፣ ዓቢ ንእሽተን ማለት እየ ዝተፈላለየ ዝብሎ ዘለኹ። ስለዚ ኣብ ደሓን ደረጃ ናይ ኣትክልቲ እዩ ዘሎ እየ ክብል ዝኽእል። ምናልባት ኣነ ዘይጠቐስክዎ ክተመሓላልፎ ትደሊ ወይ ክጥቀስ ኣለዎ ትብሎ ነጥቢ እንተሎ እቲ ዕድል ክህበካ፣ እንተዘይኮነ ግን የቐንየልና። ሚካኤል ጠዓመ ካብ እምባ ደንደን፣ ክብረት ሃበለይ። ኣብ ዝባንኪ መጻታት ክእወጅ ከም ማይ ኣይሂ ቦምባታት ክንጅርበብ በስመ ተዃሒሩ ወራራት ክዕጀብ ብጥይት ብዓረር ፍጡር ክገጫጨብ ናቕፋ ኦሮማይ ምስ በለት ዓለም ብዓለማ ገለ ምስ ቀበጻ ገለ ምስ ጸለማ ደንደን ኣማእኪልኪ ሓጺናዊ ሓጹር ገጢልኪ ናቕፋ ምስ ኣበልኪ ግትር ዳግማይ ተዛሪበ ኮይኑ እውን መስተንክር። ጋሻ ኣሎ፣ ኣባል ሓምሻይ ዙርያ ሃገራዊ ኣገልግሎት ኮይኑ ኣብ 96 ኣብዚ ድፋዕ እዚ ምትዕራይ መፂኡ ነይሩ። ሕጂ እውን ከም ኩሉ ኣባል ኣብዚ መፂኡ ይፅግን ኣሎ። ተስፋይ ዕቑባይ ኣባል ፖሊስ ኤርትራ እዩ። እሱ ግን ኪኖ ብቃላት ብግጥሚ እየ ቃላተይ ክገልፆ ዝደለኹ ቦታ ንዕኡ ዝውክል ግጥሚ ኣዳልየ ኣለኹ ይብል ኣሎ። ብግጥሚ ገይሩ ክገልፀልና እዩ። ሽዑ ናብቲ ስነ ስርዓት እውን ዝዳሎ ኣሎ፣ ፅውዑና ኣለዉ። ናብኡ ገፅና ክነብል ኢና። ናብኡ ከብለካ። ሕራይ፣ ናብ ተስፋይ ኣቕርበለይ። ኣሎ ኤፍሬም። ተስፋይ ከመይ ትኸውን? ደሓን ዶ? ደሓን ዶ ኣለኻ? ሰላም እዩ። ሕራይ ሕራይ። ተስፋይ ሓደ ካብቶም ንጡፋት መንእሰያት እሞ ኸዓ ሕጂ ኣብ እቲ ታሪኻዊ ዝኾነ ቦታ ኣብቲ ሕድሪ ዘሰክም ቦታ ኢኻ ዘለኻ እሞ ኣክንዲ ብዘረባ ብግጥሚ ዘዳለኽዎ ክዛረበሉ እየ ትብል ኣለኻ። እስከ ግጥምኻ ኣስምዓና። ሕራይ ኤፍሬም፣ እታ ግጥሚ እኳ ሕጂ ዝያዳ ናብኡ ምስ ደየብና ተኣኒነ ዝጸሓፍኳ፣ እዚ ኩሉ ምስ ረኣና ንዕኡ ኣይትበቅዕን እያ ዝብል ገምጋም ገይረ ግን ከንብባ እየ። ኣንብበልና ሕራይ። ሕራይ። ደንደን ጓል ደንደን፣ ኮንክን ጓልን ኣደን፣ መዕቆቢ ታሪኽ ኣብነት ናይ ዘመን። ደንደን ጓል ደንደን፣ ጽንዓት ኣባኽን ተዓይሩ፣ ኣብ ዝባንክን ቡምባታት ክቕምርሩ፣ እቶም ጮማ ጸላኢ ዝተደረሩ፣ ኣሞራ ሰማይ እኳ ዝመስከሩ፣ ብህያው ድምጾም ታሪኽ እናነገሩ። ደንደን ጓል ደንደን፣ ኣብ ደባይክን ዓጽመ ስጋ ክመታተሩ፣ ኣብ ሰማያትክን ዒግታ ክገርር፣ ጀጋኑ ኣሕሊፉ ጀጋኑ ዘፈልፍል፣ ማህጸንክን እንድዩ ሓርበኛ ዝገላገል። ደንደን ጓል ደንደን፣ ኣድባሪኽን ንብለልክን ፍግም፣ ኣብያተ ጸሎት ናይ ጅግንነት ዓለም፣ ስሌኽን ንጸውን ብኣኽን ንምሕል፣ ደኺምና ከይንሕለል፣ ተታሊልና ከይንግለል፣ ኣብ ጽላልክን ኣለና ብጽንዓትክን ንሕንቀቕ፣ ታሪኽ ውዕሎኽን በሪሁ ክደምቕ። ደንደን ጓል ደንደን። የቐንየለይ። የቐንየልና ተስፋይ ዑቕባይ። ሰናይ ቅነ ከኣ ንምነየልኩም። ኣብቲ ታሪኻዊ ቦታ ክትቅንዩ ኢኹም፣ ኣብ ዝተፈላለየ፣ ብፍላይ ከኣ ምስቲ ናይ ትምህርቲ ናይ ካድር ኣብ ናቕፋ እውን ስለ ዘለኹም፣ ሰናይ ቅንያት ንምነየልኩም። የቐንየልና ስለቲ ተሳትፎኻ፣ ክብረት ሃበለይ። ሕራይ ኤፍሬም፣ ንዓኻ እውን ድምፂ ሓፋሽ ስለቲ ተገዲስኩም ነዚ መደብ ምክትታልኩም ብስም ኩሎም ምሳና ዘለዉ ተምሃሮ ካድር ነመስግን። ክብረት ሃበለይ። ክቡራትን ክቡራንን ተኸታተልትና፣ ሰፊሕ መደብ ኣብ እምባ ደንደን ይካየድ ኣሎ። ብዛዕባኡ ጸብጻብ ካልእ ግዜ ዮናስ ክህበና ተስፋ ንገብር። ንሕጂ ግን ኣብዚ ከኣኽለና እዩ። ክብረት ሃበልና። ክቡራትን ክቡራንን ተኸታተልትና፣ ካብ እምባ ደንደን ከነመሓላልፈልኩም ጸናሕና ፍሉይ ጸብጻብ ኣብዚ ፈጺምና ኣለና። ምክትታልኩም እናዓደምና።